مزمور داويت معرف 240 وእግዚአብሔር ካብቲ እኩይ ሰብ ካብቲ ዓመፀኛ ሰብ ኣናግፈኒ ካብቶም ብልቦም እከይ ዝህቅኑ ኩሉ መዓልቱን ውግእ ዘልዕሉ ሓልወኒ መልሓሶም ከም ኣትማን የብልሑ ኣብ ትሕቲ ኸናፍሮም ሕን ዝኣፍዑት ኣሎ ወእግዚአብሔር ካብ ኣእዳው ርሲዕ ባልሃኒ ካብ ዓመፀኛ ሰብ ካብቶም ንስጉምተይ ክሕንኩሉ ዝህቅኑ ሓልወኒ ዕቡያት መፈንጠራን ገመድን ሓብኡለይ ኣብ ጥቓ መገዲ መርበብ ዘርግሑ መድፈና ኣጻወዱለይ ንእግዚአብሔር ንስኻ ኣምላኸይ ኢኻ በልክዎ ወእግዚአብሔር ንድምፂ ምህልላይ ጽንበሎ ወእግዚአብሔር ጎይታይ ሓይሊ ምድሓነይ ብመዓልቲ ውግእ ንርእሰይ ትጋርዳ ወእግዚአብሔር ከይዕበዩስ ንረሲእ ትምኒቱ ኣይትፈጽመሉ ሓቐናኡ ኣይተስልጠሉ እቶም ዚኸቡንስ እከይ ከናፍሮም ኣብ ርእሶም ይምጻእ ግሁር ፈሓም ይውደቆም ናብ ሓዊ ናብቲ ዘይወጽሉ ዓሚቕ ጉድጓድ ይደርበዩ ወስላታ መልሓስ ዘለዎ ኣብ ሃገር ኣይኪቖውምን ንገፋዒ ክሳእ ዝይወድቕ እከይ ከይሃድኖ እዩ እግዚኣብሔርሲ ፍትሒ ንጭኑቓት ቅንዕና ኸኣንድኻታት ከም ዝገብረሎም እፈልጥ እየ ብርግጽ ጻድቃን ንስምካ ኽማስዉ ቁንዓት ኣብ ቅድሜኻ ኪነብሩ እዮም